ከባድ መዓልቲ ኣብ ህይወተይ ከቢድ እዩ። በቃ እንታይ ኮይኑ ህዝብና ዝበልኩሉ መዓልቲ እዩ። እንታይ ኮይኑ፣ እንታይ ኮይኑ እዩ ወደይ ንመጸለይ ቦታ ይሰኣን ዝበልኩሉ መዓልቲ እዩ። ኩሉ ግዜ ብምረት ዝዝክራ ነዛ ግዜ። እዛ ውላድ እዚኣሲ ይሪኣ ዶ ኸውን? ናብ ገዛ ክትጽሊ በይና ዶ ተዓጽያስ ትረኽቦ ትኸውን ኢለ ይሓስብ። ንመጀመርያ ግዜ ዝዓበየ ደብረ ደናግል ገዳም ይስራሕ ኣሎ። ኣብዚ ታሪኻዊ ቅዱስ ስፍራ ንሕናኸ እንታይ ታሪኽ ሰማይን ምድርን ንገድፍ ኣለና? ቤትና እዩ፣ ቤት ኩልና፣ መጽለሊና እዩ፣ ጽላል ኩልንትናና፣ መንገድና እዩ ድማ ጉዕዞ ዘለኣለማዊ ህይወትና። ደብረ ደናግል ገዳም ሰማዕት ቅድስት ድምያና። እቲ ዝዓበየ ዕላማ ሒዝና ዝተበገስናዮ ንጽህትን ጽፍፍትን ደብረ ደናግል ኣብ ኤርትራ ምትካል። እዚ ማለት ከኣ ደናግል መነኮሳያት ንቤተ ክርስቲያንን ንህዝበንን ከመይ ኢለን የገልግላ? ንኣብነት ረዳእን ጠዋርን ዘይብሎም ዘኽታማት ኣደ ኮንካ ምእላይ። ዝኾነ ፍጡር ጭኑቕ መጺካ ናብ ልቡ መሊስካ ዘድልዮ ማለት ብመንፈሳዊ ሓብሒብካ ክትድግፎ ዝዓበየ ዕላማ ማለት እዩ። ኣሕዋትናን ኣዴታትናን ነዚ ቅዱስ ተግባር ደኺምና ከይበላ፣ ኩሉ ከምቲ እቶም ዝበዛሕና ንነብሮ ህይወት ከይመረጻ፣ ንኽጥዕመን ቀዳምነት ንነብሰን ከይሃባ፣ ማለት ዘኽታማት ህጻናት፣ ጽጉማት፣ ናይ ጥዕና ጸገም ዘለዎም፣ ከምኡ እውን ኣረጋውያን ክንክን ዝረኽብሉን ካልእን ከም ዕላማ ሒዘን፣ ሙሉእ ግዜአንን ጉልበተንን እናወፈያ፣ ናትና ግደ እንታይ ክኸውን ከም ዘለዎ ኣይጠፍኣናን እዩ። እዘን ኣዴታት ህዝበን ኣሚነን እየን ነዚ ስራሕ እዚ ተቐቢለንኦን ጀሚረንኦን ዘለዋ እሞ፣ ስለዚ ሃየ ተሳትፎኹም ኣይሕጸረን። ኩሉ ሰብ እንተ ደኣ ዓቕሙ ኣበርክቶ ገይሩን ተሳቲፉሉን፣ እዚ ዝድለ ዘሎ ኣብ ቦትኡን ኣብ መዓልኡን ኣብ መፈጸምቱን ክብጻሕ ምዃኑ፣ እዚ እግዚኣብሔር ሕሽካ ዝብጻሕ ነገር እዩ። እምነትና እውን ልዑል እዩ ማለት እየ። ስለዚ ክቡራት ኣሕዋት ኣሓት፣ ድምጺ ናይዞም ቅዱሳን ኣቦታት፣ ድምጺ ናይዘን ደናግል ኣሕዋት ኣዴታት እናሰማዕና ሱቕ ኢልና ክንሓልፍ ሕልናና ዝኽእለና ኣይኮነን። እዚ ቅዱስ ስፍራ እዚ ብዓቢኡ እውን ኩሉ ምእመን ጥራይ ዘይኮነ፣ ንኹሉ ፍጡር ወዲ ሰብ ዘጽልለሉን ትምህርትን ካልእ ኣገዳሲ ነገር ዝረኽበሉን ሰፊሕ ገዳም እዩ። ብዙሓት ናይ ካልኦት እምነት ተኸተልቲ እውን ኣብዚ ስራሕ ገዳም እዚ ብጉልበትን ንዋትን ይሕግዙ ከም ዘለዉ ኣብ ባይታ ዝተራእየ ሓቂ ምዃኑ ምስክር እዩ። ብዘይ ነግር ከኣ ክስቶን ክስቶን ካይበልኩ ኣብዚ ውሽጢ ዓድና ዘለዉ ኣስመራና ውሽጥን ደገን ዘለዉ መንእሰያትና እግዚኣብሔር ባርኮም። ነዚ ሲ ናይ ክንደይ ወጻኢ ኢና ክንብሎ ንኽእል፣ ግን ኣብዚ ትርእይዎ ዘለኹም ደረጃ ተበጺሑ ኣሎ። ሃየ ኣሕዋት ኣሓት፣ ከለናን ከለናን እዚ በረኸት ከይሓልፈና፣ ንግዜያዊ ገንዘብ ከየበርከትና ዘለኣለማዊ ህይወት ከይተርፈና፣ በዚ ኣብ ላዕሊ ዘሎ ናይ ጎፋውንድሚ ሊንክ ኣቲና፣ ከምኡ እውን በዚ ተጻሒፉ ዘሎ ናይ ባንክ ሕሳብ ተወሳኺ ድማ ብቐጥታ ብሞባይል እናደወልና ተኻፈልቲ በረኸት ታሪኻዊ ስራሕ ደብረ ደናግል ገዳም ሰማዕት ቅድስት ድምያና ንኹን። ኣብ ሓደ ጸቢብ ቦታ ተኣኪበን ዝነብራ ነበራ። ሕጂ መሊሸን ሕጂ ኸዓ እንዳበዝሓ ስለ ዝበዝሓ ዘለዋ፣ በዝኾነ ብኣኻትኩም ሓይሊ፣ ብኣኻትኩም ድሌት፣ ብኣኻትኩም ሕውነት ዳሃለን ኣብ ልዕል ዝበለ ክበጽሓ ዝኽእላ፣ ኣብ ዓብዪ ክበጽሓ ዝኽእላ እምበር፣ ብእንስሳተን ሰሪሐን ዘእትዎ ስለ ዘይብለን፣ ዝኾነ ግን ካባኻትኩም ረድኤትን ክረኽባ። ይትረፍ ነዚ ክድገፍ ዝግብኦ ኣጋጣሚ ኣብ ቅድሜና መጺና፣ ኣበይ ኣሎ ሰናይ ነገር ኢልና ደሊና ክንከዶ እዩ ዝግብኣና። እዛ ገዳም ድማ ተሰሪሓ ክንሪኣ የብቅዓና። በቲ ዝረአ ሓላፊ ገንዘብ ህያው ዘለኣለማዊ ጸጋን በረኸትን ንዑ ንቋደስ። እስኪ ካብዛ ሎሚ ቅድስቲ ዕለተ ሰንበት ጀሚርና ዓዓቕምና እናሓገዝና ጎኒ ጎኑ ሼር እናገበርና ነዛ ተኸፊታ ዘላ ጎፋውንድሚ ኣብ ክንደይ መዓልታት ኢና ከምቲ ቅዱሳን ኣቦታት ደናግል ኣዴታትናን ኣሕዋትናን ዝዓለምዎ ኣብ ተግባር ንርእዮም። ልቦም ብሓጎስ መሊኡ ክንሪኦ፣ ንሕና እውን ካብ ሓጎሶም ተቋዲስና ነብስና ክትሰራሰር ክንሪኣ የብቅዓና። ክቡራት ኣሕዋት ኣሓት፣ ኣብ ዓወት የራኽበና። ነቶም ዘይንፈልጦ ድማ ታሪኽ ሰማዕት ቅድስቲ ድንግል ድምያና ኣብ ዝተፈላለየ ናይ መንፈሳዊ ቻነላት ተዘርጊሑ ክንረኽቦ ንኽእል። ጸሎታን በረኸታን ሰማዕት ቅድስቲ ድንግል ድምያና ምስ ኩልና ህዝቢ ዓለም ይኹን። ኣሜን። ሓደ እብለኩም ኣለኹ፣ ብስም ቅድስቲ ቤተ ክርስቲያን ምስም ድኻታት ህፃናት ደቂ ኤርትራ ኣብኣ ተኸሲሶም ክዓብዩ ሓደራኹም ብውሽጥን ብገዳምን ዘለኹም ክትረድእወን ክትልግሱለን ሓደራ እብለኩም ኣለኹ ብስም ቅድስቲ ቤተ ክርስቲያን።